ሰላም ኣሕዋት፣ ኣብዚ ናይ ሕጂ ናይ ዓመተ ምህረታት ምቕያር ክንዛረብ ኢና ማለት እዩ። ንምንታይ ዓመተ ምህረታት ንቕይር? ሓደ ካብኡ ዝተወለድናሉ ዕለት ንምፍላጥ ማለት እዩ። ዝቕጽል በዓላት ንምቑጻር ማለት እዩ። ካብቲ ዘድልየና ምርምር መዛግብቲ ወይ ሰነዳት ኣብ እነካይደሉ፣ መጻሕፍቲ ታሪኽ ኣብ ንውከሰሉ ማለት እዩ። እቲ ዕለት ክንፈልጦ ካብ ሓደ ናብ ሓደ ኣገደስቲ ፍጻሜታት ብትኽክል ብዝምልከቶ ዕለት ንምፍላጥ ማለት እዩ። ናይዚ ዘለናዮ እዋን ንምፍላጥ ወይ ካረንት ዴት ማለት እዩ። ዘለናዮ ክንደይ እዩ ዓመተ ምህረት፣ ክንደይ ዕለት፣ ናይ ዝመጽእ እዋን ብትኽክል ጸብጺብካ ንምፍላጥ፣ ጉዳይካ ብክልቲኡ ዕለታት ንምውጣን ማለት እዩ። ደብዳቤ፣ ካርቶሊና፣ ስእልታት፣ ጋዜጣታት፣ መጽሔታት፣ ማኑስክሪፕት ወይ ረቂቕ ንድፍን ዕለት ዝተወቕሮም ቅርስታት ንምግልባጥ ማለት እዩ። ስለዚ እዚ ንኹሉ ክንገብር እንታይ የድልየና? ፕሮግራም የድልየና። ሕጂ እንታይ ማለት እዩ? ፕሮግራም ሓንቲ ላ ከርእየኩም እየ። ካለንደር ማጂክ ትበሃል ጽብቕቲ ፕሮግራም። ንሳ እንታይ ማለት እዩ? ነቲ ዕለታት ክንግልብጥ ይሕግዘና ማለት እዩ። ካብ ግእዝ ናብ ፈረንጂ፣ ናይ ፈረንጂ ወይ ግሪጎሪያን ካለንደር፣ ናይ ኤውሮጳውያን ካለንደር ማለት እዩ፣ ክነጋላብጦ፣ ካብ ሓደ ዕለት ናብ ሓደ ዕለት ብብዙሕ ምኽንያታት የድልየ፣ ከምዚ ዝገለጽክዎ የድልየና ማለት እዩ። ናብዚ ዝርእዮ ዘለኹ ከይድና ዳውንሎድ ንገብር ማለት እዩ። ሕጂ ካለንደር ማጂክ ኣብቲ ናይ ሲነት ዌብሳይት ምስ ከድና ዳውንሎድ ንብል ማለት እዩ። ሕጂ ዳውንሎድ ምስ በልና፣ ዳውንሎድ ገይሩ ክውድእ እዩ ማለት እዩ። እቲ ዌብ ብራውዘር ናትና ታሕቲ ብኹርናዕ ንሱ ንኸፍቶ ማለት እዩ። ሾው ኢን ፎልደር ዝብል ዘሎ። ደሓር ኣብኡ ከይድና ዳብል ክሊክ ጌርና ክልተ ግዜ ጠዊቕና ማለት እዩ። ማጥባቃ፣ ካልኣይ ግዜ ዳብል ክሊክ ከምኡ ክልተ ግዜ ጠዊቕና ማለት እዩ። ራን ንብል ማለት እዩ። ራን ምጽዓን ማለት እዩ። እቲ ኣብ ኮምፒውተርካ ምንባር ማለት እዩ። ካብኡ ሽዑ እቲ ኢንስቶሌሽን ክጅምር እዩ ማለት እዩ። እቲ ዊዛርድ ናይ ኢንስቶሌሽን፣ ሰትኣፕ ዊዛርድ። ካብኡ ኣግሪ ንብል። ኣብዚ ዝኾነ ኩሉ ሻብ ክሓተና እንከሎ ኣግሪ ኢና ንብል ኣንቢብና ማለት እዩ። ደሓር ካብዚ ኔክስት እናበልና ንኸይድ ማለት እዩ። ሕጂ ኣብዚ ኔክስት ኢልና ኣብዚ ወላ ሓንቲ ንትንክፎ የለን። ኣብቲ ቦክስስ ንገድፎ ከም ዘለዎ ኔክስት ንብል ማለት እዩ። ካብኡ ሽዑ ኣብዚ ኢንስቶል ንብል ማለት እዩ። ሕጂ እቲ ኢንስቶሌሽን ኔክስት ምስ በልና ተወዲኡ ማለት እዩ። ፊኒሽ ዝብል ተመጺና ተወዲኡ ማለት እዩ። ፊኒሽ ኢልና ንጥውቕ። ካብኡ ኩሉ ሻብ ድሕር ኢንስቶል ጌርና ድሕር ወዲእና ናብቲ ስታርት ሜኑ ከይድና ቸክ ንገብር ማለት እዩ። ኣሎና ዶ የለን? እቲ ካለንደር ማጂክ እዩ እቲ ፕሮግራም ማለት እዩ። ንጥውቕ። ካብኡ ሽዑ እዚ ቲፕ ኦፍ ዘ ደይ ይመጸና ማለት እዩ። ሓበሬታታት ከምዚ ደቀቕቲ ኢንፎርሜሽን ዝበካ ማለት እዩ። ክሎዝ ትብሎ። ካብኡ ሽዑ እቲ ሜይን ስክሪን ናይቲ ካለንደር ማጂክ እዚ ዝመስል ማለት እዩ። እቲ ገጽ ናቱ ክትጅምሮ እንከለኻ። ካብኡ ሽዑ እቲ ኦፕሽንስ ኩሉ ሻብ ፕሮግራም መጀመርያ ክንጅምር ኦፕሽንስ ከይድና ክነተዓራርዮ ኣለና። ሕጂ እዚ እንታይ የድልየና? እቲ ምትዕራይ እቲ ዘለናዮ ቦታ፣ በቲ ዘለኻዮ ቦታ ክትገብሮ ኣለካ። ከተማን እቲ ዘለኻዮ ዓድን። ምኽንያቱ እቲ ዕለት ኣብ ፕሮግራም ካብቲ ናትካ ኮምፒውተር እያ ትወስዶ እቲ ሰዓታት። ሕጂ እቲ ሰዓታት ናይ ኮምፒውተርካ ናይቲ ኮምፒውተር ሲስተም ካብኡ ስለ ትወስድ ክትቀያይሮ ብዘይናቱ ክትገብሮ የብልካን። ምኽንያቱ ክትሓዋወስ፣ ይጋላበጥ፣ ይባላሾ እዩ። ሕጂ ከም ዘለዎ ምስ ናይቲ ኮምፒውተርካ ሰዓት ምስ ዘለኻዮ ዓዲ ስለ ዝኸይድ ናይ ኮምፒውተርካ ሰዓት ብኡ ክትገብሮ ኣለካ። ካብኡ ሽዑ እቲ ከተማን እቲ ዓዲ ምስ ገበርና ሜይን ስክሪን ንኸይድ ማለት እዩ። ሕጂ እዚ እኒሄለ ማለት እዩ። እቲ ናይ ቶሮንቶ ናይ ካናዳ ስለ ዝኾነ ናተይ ኣእትይዎ ማለት እዩ። እቲ ይረአ ማለት እዩ። ሕጂ እቲ ኩሉ ኣብኡ እቲና እንድሕር ኣብቲ ኦፕሽንስ መሊስና እንድሕር ከድና፣ ጀነራል ዝብል እንድሕር ከድና ኣብኡ ሕጂ ኦፕሽንስ፣ ሓደ ሓደ ነገራት እንድሕር ክንርኢ ደሊና ኣብኡ ክንሪኦ ንኽእል ማለት እዩ። ክንቀይሮ ወይ ገለ፣ ናይቲ ዕለት ንኣብነት ብኢትዮጵያ ክንገብሮ ተኮይንና ብዝኾነ ብናይ ግእዝ ብናይ ገለ ክንቀይሮ ንኽእል ማለት ናብኡ እቲ ዘርእየና ዘሎ። እንድሕር እቲ ብናትና ባህሊ መሰረት እቲ ናይ ሰሙን ዝጅምረሉ ሳንደይ፣ ማንደይ፣ እቲ ሶኒ፣ ዝተፈላለየ ካልእ መዓልቲ እንድሕር ኮይኑ እውን ንቕይሮ ንኽእል ኢና። በብናቱ እቲ ባህሊ ሰብ ዝተፈላለየ መዓልቲ ቢጊኒንግ መጀመርያ ሰሙን ክህሉ ስለ ዝኽእል። እዛ ፕሮግራም ናይ ኩሉ እያ ጥራሕ፣ ናይ ግእዝ ጥራሕ ኣይኮነን፣ ናይ ብዙሕ እዩ ዘለዋ። ሕጂ እዚ እውን እንድሕር ከድና፣ እንድሕር ኣብቲ ፌቨሪት እንድሕር ከድና፣ እቲ ፌቨሪት እንታይ እሱ? እቲ ኣብቲ ፌቨሪት ሜኑ ማለት እዩ ዘእትዎ። ዝኾነ እቲ ብዙሕ ግዜ ንጥቀመሉ እንድሕር ኣሎ፣ ንኣብነት ከምቲ ግእዝ ካለንዳር እንድሕር ኮይኑ፣ ኣብቲ ናይ ፌቨሪት ከነእትዎ ንኽእል ኢና ማለት፣ ብቐሊሉ ብስሉጥ ትረኽቦ ማለት እዩ ካብ ኣቋራጭ። ሕጂ ንኣብነት ናይ ይር ግሪጎሪያን ካለንዳር ኣትዩ ኣሎ። ኣብቲ እንድሕር ቸክ ማርክ እንድሕር ርኢናዮ ታሕቲ፣ ሕጂ ሜይን ስክሪን እንድሕር ከድና እቲ ፌቨሪት ናብኡ እዩ ዘእትዎ ማለት እዩ። እንድሕር መሊስና እንድሕር ናብ እቲ ኦፕሽንስ እንድሕር ከድና ፊደላት እውን ክንቅይሮ ንኽእል ኢና። እቲ መልክዕ ናይቲ ፊደላት ቀይሕ ድዩ ጸሊም ድዩ ዝኾነ ድላይካ ክትቅይሮ ትኽእል። እቲ ፎርማት ናቱ እቲ ከመይ ኢኻ ትደልዮ ከምቲ ዘድልየካ ጌርካ ትቕይሮ ትኽእል ኢኻ። ካልእ ብዙሕ ነገራት እዩ ዘለዋ እዛ ፕሮግራም። ናይ ካለንዳር ሰሌዳ ዋርሕ ጥራሕ ደይኮነ ናይ ካልእ እውን ኣለዋ። ናይ ቁፅሪ፣ ናይ ሕሳብ፣ ናይ ገለ ኣለዋ። ዩኒት ኣሃዱ ክትቅይረላ ትኽእል። ክሳብ ናይ ኣሃዱ ናይ ካልእ ሕሳባት ክሳብ ናይ ጥኑሳት ከይተረፈ ናይ መዓልቲ ዝፅብፅባሉ እውን ኣለዋ። ኩሉ ኣለዋ ማለት እዩ። ብዙሕ ዝሓዘት ፕሮግራም እያ። ሕጂ እንድሕሪ ኣብቲ ዋና ግን እንድሕር ከድና እንታይ እዩ ዘድልየና እቲ ዋና ማለት እዩ። ኦፍኮርስ እቲ ናይ ፌቨሪት ዝበልኮ ማለት እዩ ባዕልኻ ተእትዎ ኩሉ ሻብ ደጋጊምካ ትጥቀመሉ እታ ካልአይቲ ዘላ እሳ እያ ማለት እዩ። እተን ዋና ዘድልያና ንሳን እተን ክልተ እየን ግን ንሳተ ካለንዳር ዝብል ዘላን እታ ዴትስ ትብል ዘላ ጥቓ ዘላ ከዓ ማለት እዩ። ሕጂ እንድሕር ናብቲ ካለንዳር እንድሕር ከድና ኩሉ እቲ ናይ ድዋል ካለንዳር ተፈላለዩ ዘላ ኣሎ ማለት እዩ። ኣብቲ ዴትስ ተኸድና ከዓ ንሱ እዩ እቲ ናይ ዓመተ ምህረታት ማለት እዩ። ኩሉ እቲ ናይ ዕለታት ዘድልየና ኩሉ እዩ ዘሎ ማለት እዩ። ሕጂ እንድሕር እናወረድና ኩሉ እንድሕር ርኢና እቲ ዘድልየና ዘለና በበቲ ዘድልየና መሰረት ንጥቀመሉ ማለት እዩ። ናይ ሰዓታት ናይ ግዜ ተደሊኻ እውን ናይ ግዜ ኣለካ፣ ኣላርም ክሎክ ኣሎ፣ ታይም ካልኩሌተር ኣሎ፣ ብዙሕ ነገራት ኣሎ። ናይ ግዜ ክትብሎ ትኽእል ሪማይንደር እንድሕር ደሊኻ ዘዘኻኽረካ ነገራት እውን ኣለዋ። ከምኡ ኣብቲ ኩክ ኖትስ እንድሕር ከድና እውን ኣለዉ ተእትዎ ትኽእል። ሕጂ ንኣብነት እንድሕሪ ኣብቲ ፋይል እንድሕር ከድና ሴቭ ንገብር ንኽእል። ኣብቲ የር ካለንዳር እንድሕር ከድና ግን እቲ ዋና እቲ ናይ ግሪጎሪያን ስለ ዝኾነ ናተይ ናብኡ ንኣቱ ማለት እዩ። ሕጂ ኡ ተሪእናዮ፣ ኦፍኮርስ እቲ ናይ ኤውሮጳውያን እቲ ግሪጎሪያን ካለንዳር ኣሎ ማለት እዩ። እቲ ኖርማል እንድሕር ከነግጅፎ ኮይንና F11 ኣብዚኣ እቲ ኪ ማለት እዩ። እቲ ንጥብቆ ብF11 ጌርና ክንግዝፎ ንኽእል። ኢንላርጅ ቪው ይብለና ኣሎ። ካብኡ እውን ዝጥውቆ ዘለኹ ቀይሕ እንድሕር ጠዊቕናዮ እቲ ፅሕፈት ፅሑፍ የግዝፈልና ማለት እዩ። በቲ ዘድልየና መሰረት እንድሕር ደቂቕና ንዓይንና ነቲ ኣብኡ ኣተኻኺልና ክንሪኦ ንኽእል ማለት እዩ። ክንምለስ F11 መሊስና ንጥውቕ ማለት እዩ። ናብ ኖርማል ክንመልሶ። እንድሕር ናብቲ ኢትዮጵያ ከድና እቲ ናይ ግእዝ ካለንዳር የርእየና ኣሎ ማለት እዩ። ኩሉ ካብ መስከረም ስጋብ ጳጉሜን ዘሎ F11 ጌርና ከነግዝፎ ንኽእል ማለት እዩ። ከምቲ ናይ ዓንተ ወይ ሕጂ እቲ ኩሉ እቲ ናይ ኣዋርሕ ካብ ሰፕተምበር 11 ስጋብ ሰፕተምበር 10 ከም ዝኸይድ፣ ብናይ ፈረንጂ ማለት እዩ። መስከረም ስጋብ ጳጉመን ከም ዝኸይድ፣ ጳጉመን 1 ስጋብ 5 ኩሉ ኣለዎ። ብምሉኡ ርእየና ማለት እዩ። ኩሉ እቲ ናይ ግእዝ ካለንዳር ማለት እዩ። 2005 EE ዝብል ዘሎ ኢትዮጵያ ካለንዳር። ሕጂ እንድሕር ናብቲ ሜይን ስክሪን ክምለስ፣ ኦፍኮርስ ኢንላርጅ ክንገብር F11 ክንገብር ኣለና። ኩሉ ርእየና ኣሎ እቲ ስታርት ዴት ኩሉ ነገራት ማለት እዩ። ሕጂ ሜይን ስክሪን ግን እንድሕር ተመሊስና፣ ኣብቲ ካለንዳር እንድሕር ከድና ድዋል ካለንዳር ተሪእና ንሳ እያ እታ ዋና ተርእየና ተድልየና። ክልቲኡ ሰለዳ ዋርሕ ቀያየር የገልግለና ማለት እዩ። የርእየና እቲ ድዋል ካለንዳር ናይ ክልቲኡ የርእየና። ንቀያየር ደይኮነስ ብሓደ ገይሩ ክልቲኡ ከርእየና ክእል እዩ። ሕጂ እቲ ናይ ኢትዮጵያ ካለንዳር እንድሕር ከድና፣ 2005 ንብል ኣሎ ኢትዮጵያ እንድሕር ርኢናዮ፣ ካብ ሰፕተምበር 11 ክሳብ ሰፕተምበር 10 ብናይ ፈረንጂ ብናይ ኢትዮጵያ ከዓን መስከረም ይብል ኣሎ። ክልቲኡ የርእየና ኣሎ እቲ ናይ ሓበሻ እቲ ናይ ግእዝ ካለንዳርን እቲ ናይ ፈረንጂ ብክልቲኡ የርእየና ኣሎ። ሓደ ላዕሊ እቲ ናይ ግእዝ ማለት እዩ፣ እቲ ሓደ ከዓ እቲ ናይ ፈረንጂ ብታሕቲ። እቲ ናይ ጳጉመን እውን ኩሉ ርእየና ኣሎ። እሱ ካብ 1 ስጋብ 5፣ እቲ ናይ ኤውሮጳ ካብ 6 ስጋብ 10 ሰፕተምበር ማለት እዩ። ስለዚ ኩሉ እቲ የርእየና ማለት እዩ። ሕጂ ወርሒ ብወርሒ ክንሪኦ እንድሕር ኮይንና ከዓኒ ናብቲ ካለንዳር ማጂክ ማንት ካለንዳር ዝብል ከድና ንሪኦ ማለት እዩ። ሕጂ ንኣብነት ናይ ኢትዮፒክ እንድሕር ወርሒ እንድሕር ክንሪኦ ኮይንና ናይ ግእዝ ማለት እዩ፣ ከምኡ ጌርና ንሪኦ ማለት እዩ። በቢወርሑ መሰረት ቀያየርና 2005 ድዩ ዝኾነ በቲ ዓመተ ምህረቱ ቀያየርና ክንሪኦ ንኽእል። እዚ እንታይ እዩ? ወርሒ ብወርሒ እታ መስኮት ክንሪኣ እንድሕር ኮይና እንድሕር ንዓ እንድሕር ሕጂ፣ ፕሪንት ክንገብራ እንድሕር ደሊና ነታ ወረቐት ማለት እዩ ፕሪንት ንገብር። እንድሕር ካለንዳር እንድሕር ኬድና መሊስና ሕጂ ንኣብነት እንድሕሪ ኣብቲ የር ካለንዳር እንድሕር ኬድና እሱ ሕጂ ዓመታዊ ከርእየና እሱ። ሕጂ እሱ ናይ ኢትዮፒክ ጥራሕ እዩ ዘርእየና ጥራሕ ከምቲ ናይ ዓንተወይ ኣይኮነን። በቲ ዘድልየና ማለት እዩ፣ በቲ ዝገበርናዮ። እንድሕር ካለንዳር ኮምፓሪዝን እንድሕር ኮይንና ግን ከነጋላብጦ ይሕግዘና ማለት እዩ። እዚ ሕጂ ከነናጻጽሮ ወይ ከነጋላብጦ ሓደ ክንደይ ነይሩ ክንዲዚ ዓመተ ምህረት ብናይ ግእዝ ወይ ብግእዝ ክንዲዚ ዓመተ ምህረት ክንደይ ነይሩ ብናይ ግሪጎሪያን ካለንዳር ኩሉ እዚታት ከነናጻጽሮ ወይ ከነጋላብጦ ይሕግዘና ማለት እዩ። ሕጂ ንኣብነት ካብ ግሪጎሪያን ብጸጋም ናብቲ ኢትዮፒክ ብየማን ኣሎ ማለት እዩ። እንድሕር ዝኾነ ዕለት ካብዚ እንድሕር ቀይርና ኣብቲ ከዓ ሪፍሌክትድ ክኸውን እዩ፣ ኣብኡ ክነግር እዩ ማለት እዩ። እቲ ቀይሕ ዘሎ እቲ ዕለት ማለት እዩ፣ እቲ ዘድልየና ዘሎ። ሕጂ እንድሕር ኣብዚ ኸይድና ኣብቲ ካለንደር እቲ ማንዝ ዝጀመረሉ ሕጂ እውን ነግረና ኣሎ። እቲ ማንዝ ቢጋን ኦን ኦክቶበር 11, 2012 እቲ ናይ ኢትዮጵያ እቲ ናይ ግእዝ ዝጀመረሉ እዩ ዝነግረና ዘሎ። እንድሕር ከርሰርና እንድሕር ኣጸጊዕና ንኣብነት ኣብቲ ናይ ዓመተ ምህረት ናይ ግሪጎሪያን ሕጂ ክንደይ ይብለና ኣሎ? ካብ 1583 ክሳብ 9999 ዘሎ እዩ ዝበና ዘሎ። ስለዚ እሱ እዩ እቲ ክሳብ ክኸውን ኣሎ፣ ካብኡ ክሓልፍ የብሉን። ናይ ግእዝ ተኮይኑ ከዓ ካብ 1576 ክሳብ 9991 ዘሎ ማለት እዩ። ስለዚ 15 1500 ዘሎ ቅድሚኡ ክትከይድ ኣይትኽእልን ኢኻ። 9900 ገለን ዘሎ ከዓ ድሕሪኡ ክትከይድ ኣይትኽእልን ኢኻ። ኣብ መንጎኡ ዘሎ ግዜታት ክኸውን ኣሎ ናይ ክልቲኡ። ሕጂ ንኣብነት 1760 እንድሕር ኢለ ጥቅምቲ እንድሕር 18 ርእየ ብናይ ግእዝ ብናይ ኤውሮጳውያን ከዓ 1787 27 ኦክቶበር የርእየኒ ኣሎ ማለት እዩ። 87 እንደኮነ 67 ክብል እየ። 1767። እንድሕሪ ኣብቲ ናይ ዝኾነ እንድሕር ዕለት ቀይርናዮ ዓመተ ምህረት ዝኾነ ኮታ እንድሕር ቀይርናዮ፣ ኣብቲ ናይ ክሳይ እውን ከምኡ ቅየር እዩ ማለት የርእየና ማለት እዩ። 28 ናብቲ 8 ቅየር እንድሕር ኩሉ ዝኾነ ዕለት as long as ማለት በቲ ዝበለና date range ካብ 1500 ገለን ዘሎ ስጋብ 9000 ገለን ዘሎ ስጋብ ዝኾነ ግዜ ካብኡ ክሓልፍ የብሉን ወይ ቅድሚኡ ክኸይድ የብሉን ወይ ድሕሪኡ ክኸይድ የብሉን። ስለዚ እዚ እንድሕር ርኢናዮ 1758 24 እንተኸይድና ኣብቲ 17 ድልየና 1751 ተፈላለየ ዕለታት 1981 ኢልና ድሕር 1961 ክብል እየ፣ ሶሪ። ድሕር ከድና ኣብቲ 1950 ገለን ኩሉ እንዳቀያየረ ርእየና ማለት እዩ። ሕጂ ሜን ስክሪን እንድሕር ተመሊስና ኩሉ ሻብ እንድሕር ወዲእና ክምለስ ተኮይንና ሜን ስክሪን ንኸይድ ማለት እዩ። እዚ ሕጂ ናይ ቀዳማይ ክፋል ኣብዚ ወዲእና ኣለና።